ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ረቡዕ 3 ጥሪ 2024 እዩ። ምክትታልኩም ብኽብሪ ንዕድም። ኣብ ዜና ድማ፣ ኢትዮጵያ ኣፍ ደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድ በጺሐዮ ንዝበለቶ ስምምዕ ብመንግስቲ ሶማል ተነጺጉ። ኢትዮጵያ ባህግታታ ክሰምር ከም ዘይክእል ክሕብር እፈቱ ክብል ፕረዚደንት ሶማል ገሊጹ። ኣዛዚ ፈጣን ሓይልታት ሱዳን ዞባዊ ዑደቱ ብምቕጻል ናብ ጅቡቲ በጺሑ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። መንግስቲ ኢትዮጵያ ኣፍ ደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድ በጺሐዮ ንዝበሎ ስምምዕ መረዳድኢ ሰነድ ብመንግስቲ ሶማል ተነጺጉ። ብቀዳማይ ሚኒስተር ሶማል ሓምዛ ዓብዲ ባረ ዝተመርሐ ካቢነ ሚኒስተራት ፈደራላዊ መንግስቲ ሶማል ኣብ ዘካየዶ ህጹጽ ኣኼባ፣ ነቲ ኣብ መንጎ መንግስቲ ኢትዮጵያን ርእሰ ምምሕዳር ሶማሊላንድ ዝተበጽሐ ስምምዕ ዘይሕጋውን ንልኡላውነት ሶማል ዝግህስን እዩ ክብል ነጺግዎ። መንግስቲ ሶማል ብተወሳኺ ብዛዕባ እቲ ጉዳይ መብርሂ ንምሕታት ንኣምባሳደሩ ኣብ ኢትዮጵያ ከም ዝጸውዖ ኣፍሊጡ። ፕረዚደንት ሶማል ሓሰን ሸኽ ማሕሙድ ብወገኑ፣ ድሕሪ እዚ ብኢትዮጵያ ዝተዘርግሐ ዜና ምስ ኣባላት ፓርላማ ኣብ ዘካየዶ ህጹጽ ኣኼባ፣ ተቖሪሱ ዝዕደል ክሊ ማይ ሶማል ከም ዘየለ ብምርግጋጽ፣ ኣብዚ እዋን እዚ ብኹሉ መለክዒታት ኣብ ዝሓሸ ኣቃውማ ስለ ዘለና፣ ኢትዮጵያ ባህግታታ ክሰምር ከም ዘይክእል ክሕብር እፈቱ ኢሉ። ኣፍ ደገ ባሕሪ ንምርካብ ዘመተ ተካይድ ዘላ ኢትዮጵያ፣ ንዓመታት ወደብ ዘይብላ ኮይና ዝጸንሐት ኢትዮጵያ፣ ወናኒት ኣፍ ደገ ባሕሪ ኮይና ዝብል ህጹጽ ዜና'ያ ኣብ ባሕቲ ጥሪ ዘርጊሓ። ጸኒሑ ኣብ ዝቐረበ ካልእ ዜና ግን፣ ነቲ ኣቐዲሙ ዝተዘርግሐ ብምእላይ፣ ኢትዮጵያ ኣፍ ደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድ ስምምዕ መረዳድኢ ሰነድ ከቲማ ክብል ኣነጺሩ። እቲ ናይ መረዳድኢ ሰነድ፣ ፕረዚደንት ናይታ ርእሰ ምምሕዳር ሙሴ ቢሒ ኣብ 1 ጥሪ ኣብ ኢትዮጵያ ኣብ ዘካየዶ ምብጻሕ፣ ምስ ቀዳማይ ሚኒስተር ኣብይ ኣሕመድ ኣብ ዝተራኸበሉ ኣጋጣሚ እዩ ኣብ ስምምዕ ተበጺሑ። ፕረዚደንት ቢሒ ምስ ፈደራላዊ መንግስቲ ሶማል ኣብ ዘሎ ምስሕሓብን ተኽእሎ ዕርቅን ንምዝታይ፣ ምስ ፕረዚደንት ሓሰን ሸኽ ማሕሙድ ኣብ ጅቡቲ ድሕሪ ዘካየዶ ዘተን ምይይጥን እዩ ናብ ኢትዮጵያ ኣምሪሑ። መንግስቲ ሶማል ነታ ካብ 1991 ኣትሒዛ ካብ ሶማል ዝተፈልየት ርእሰ ምምሕዳር ሶማሊላንድ ከም ሉዓላዊት ኣካል እዩ ዝርእያ። ይኹን እምበር፣ እዛ ዛጊት ከም ሉዓላዊት ሃገር ኣህጉራዊ ተቐባልነት ዘይረኸበት ርእሰ ምምሕዳር ሶማሊላንድ፣ ኣብዚ ዝሓለፈ 30 ዓመታት ምስ ዝተፈላለያ ሃገራት ክልተኣዊ ስምምዓት ከተካይድ ጸኒሓ እያ። ኣብ ዝሓለፈ 5 ዓመታት እውን ምስ ሕቡራት ኢማራት ዓረብን ኢትዮጵያን ኣብ ክራይ ወደብ ዘተኮረ ስምምዓት እኳ እንተኸተመት ኣብ ግብሪ ኣይወዓለን። እዚ ሕጂ ምስ ኢትዮጵያ ተበጺሑ ዝበሃል ዘሎ ስምምዕ ግና ካብ ክራይን ናይ ንግዲ ውዕላትን ሓሊፉ ንሉዓላውነትን መሬታዊ ክሊ ማይን ኣየርን ግዝኣታዊ ሓድነትን ሶማል ኣብ ሓደጋ ዘእቱ ምዃኑ እዩ ዝግለጽ ዘሎ። መንግስቲ ኢትዮጵያ ብስም ሕጋዊ መሰል ምርካብ ኣፍ ደገ ባሕሪ ዘካይዶ ዘሎ ዘመተ ኣብ ዞባ ቀርኒ ኣፍሪቃ ሓድሽ ወጥርን ግጭትን ከየጓሃር ይስጋእ። ኣዛዚ ፈጣን ሓይልታት ሱዳን ጀነራል ሓምዳን ዳጋሎ ኣብ ዲፕሎማስን ተኽእሎ ስምምዕ ምቁራጽ ተኹስን ንምዝታይ ናብ ጎረባብቲ ሃገራት ዝጀመሮ ዑደት ብምቕጻል ናብ ጅቡቲ ኣምሪሑ። ዑደቱ ዝሓለፈ ሰሙን ብኢትዮጵያ ዝፈለመ ጀነራል ዳጋሎ ብመንጎኝነት ኢጋድ ምስ ኣቦ ወንበር ሉዓላዊ ቤት ምኽሪ ሱዳንን ኣዛዚ ሰራዊት መንግስትን ጀነራል ዓብደልፈታሕ ኣልቡርሃን ኣብ ኣዲስ ኣበባ ብኣካል ብምርኻብ ክዝቲ ተኽእሎ ከም ዘሎ እዩ ተሓቢሩ። እንተኾነ እቲ መደብ ምኽንያቱ ብዘይተጠቕሰ ናብ ካልእ እዋን ከም ዝተሰጋገረ መንግስቲ ኢትዮጵያ ኣፍሊጡ። ዳጋሎ ዑደቱ ናብ ዩጋንዳ ብምቕጻል ምስ ፕረዚደንት ዮወሪ ሙሴቬኒ ተራኺቡ ኣብ ህሉው ኩነታት ሱዳንን ተኽእሎ ምቁራጽ ተኹስን ተመያይጡ። ንሱ ዑደቱ ብምቕጻል ኣብ ድሮ ሓድሽ ዓመት ናብ ጅቡቲ ብምእታው ምስ ፕረዚደንት እስማዒል ዑመር ገሌ ኣብ ተመሳሳሊ ዛዕባ ዘትዩ። ኣቐዲሙ እውን ጀነራል ዓብደልፈታሕ ኣልቡርሃን ናብ ጅቡቲ በጺሑ ምንባሩ ይዝከር። ጅቡቲ እዋናዊ ኣቦ ወንበርነት ኢጋድ ትርከብ ምስ ምህላዋ፣ ክልቲኦም ተጻረርቲ ሓይልታት ሱዳን ንዲፕሎማስያዊ ምሽማው እዮም ናብታ ሃገር ተመራሪሖም ዑደት ኣካይዶም ክብሉ እዮም ተንተንቲ ዘረድኡ። ግጭት ክልተ ወተሃደራውያን ሓይልታት ሱዳን 10 ኣዋርሕ ኣቑጺሩ፣ ብስዑዲ ዓረብን ኣሜሪካን ይኹን ኢጋድ ዝተፈተኑ ጻዕርታት ንስምምዕ ምቁራጽ ተኹሲ ከዕውቱ ኣይከኣሉን። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።